ሃብተኣብ ኣካዳሚ ላንጉጅ ዝተፈላለየ ናይ እንግሊሽ ቋንቋ መደብ ኣዳልዩልኩም ኣሎ። ቀዳማይ ብሃብተኣብ ላንጉጅ ኣካዳሚ Let's Speak English እትብል ናይ ዩቲዩብ ቻነል ዝቐርብ ሓፈሻዊ ጀነራል ኮሚኒኬሽን ስኪልስ። ካልኣይ ብቐጥታ habteabacademy.com ኦንላይን ብዙሕ ዝወሃብ ትምህርቲ እዩ። እቲ ብቐጥታ ብሓደ መምህር ንሓደ ወይ ክልተ ተምሃሮ ዝቐርብ ትምህርቲ ኣብዞም ዝስዕቡ ክፍልታት ይወሃብ። ቀዳማይ ጀነራል ኮሚኒኬሽን ስኪልስ፣ እዚ ሓፈሻዊ ናይ ቋንቋ ትምህርቲ ብጽሑፍ ብዘረባ ናይ ምርዳእ ዓቕሚ ንኸጥርዩ ዝሕግዝ ኮይኑ ብዓቕሞም ዝዳሎ ዝተፈላለየ ደረጃታት ኣለዎ። Hello everyone, this is Habteab Language Academy. እዚ ሃብተኣብ ላንጉጅ ኣካዳሚ። ኣብዚ መደብ እዚ ኣብዚ ናይ ዩቲዩብ ቻነል መደብና ሎሚ መዓልቲ if I have, if I had, if I had had ዝብል ከቕርብ እየ። ብፍላይ ግን ብዙሕ ግዜ ዝሕተት ዘሎ ስለምንታይ had had፣ ስለምንታይ had ትድገም? ኦኬ፣ እታ had had ትብል ምስታ ሓንቲ had ተጋግየና ኣላ ዝብል ሕቶ እዩ። ነዚኣ ንምንጻር ኣብ ሓንቲ ሕጽር ዝበለ ቪድዮ if I have, if I had, if I had had ዝብላ ከብርህ ክፍትን እየ። ስለምንታይ had had? እታ ቀዳመይቲ ሕቶ ወይ እታ ቀንዲ ሕቶ። ብኣብነታት ክንሪኦ ኢና። ቀዳመይቲ ኣብነት son and mom፣ ኣደን ወዳን ናብ ርሕቕ ዝበለ ቦታ ገይሾም ዝዕልዎ ዘሎ እዩ። Mom, buy me ice cream። እቲ ቆልዓ እታ ኣደ ኣይስክሪም ዓድግለይ ይብላ። Mom, wait, let me see. If I have money, I will buy you. እስከ ጽናሕ ክርኢ፣ ሰልዲ ተልዩኒ ክዕድገልካ እየ። ቦርሳ ትፍትሽ ኣላ፣ ተሎ ክትዕድገሉ እያ። እዚ እቲ ፖሲብል ኣሎ። If I have, present form, if I have money, I will buy you፣ ክዕድገልካ እየ። ህሉው ፕረዘንት ፎርም ተኽእሎኡ ዝለዓለ ዝኾነ። ካልኣይ ቦርሳ ፈቲሻ ምስ ወደት፣ oh sorry, I don't have money። ሶሪ፣ ይቕሬታ፣ ሰልዲ የብለይን። If I had money, I would buy you። እንተዝህልወኒ ምዓደግኩልካ። እታ ቀዳመይቲ ተለኒ ክዕድገልካ እየ። ኦኬ፣ ትፍትሽ ነይራ። ምስ ሰኣነት ሰልዲ ግን ሰልዲ የብላን፣ ኣይትዕድገሉን እያ። እንተዝህልወኒ፣ if I had፣ ሓንቲ had፣ if I had money, I would buy you። እንተዝህልወኒ ምዓደግኩልካ ነይረ። ኦኬ፣ እቲ ተኽእሎ ግን ኢምፖሲብል ኣይኮነን። እንተ ሞባይል ማኒ እንተ ብኻልእ መልክዕ ዋላ ተለቂሓ ክትዕድገሉ ትኽእል እያ። ናይ ምዕዳግ ዕድል ኣይሓለፈን፣ ኣብቲ ቦታ ኣለዉ። ኦኬ፣ ቆልዓ እንተ ረቢሽዋ ስቲል ክትዕድግ ትኽእል እያ። ስለዚ ኢምፖሲብል ኣይኮነን። ተዝህልወኒ ምዓደግኩልካ ግን ኣይዕድገልካን እየ ዓይነት እዩ እቲ ዘረባ። ቀጺሎም ግን ገዛ ምስ በጽሑ፣ ናብቲ ቦታ ክምለስሉ ዘይክእሉ ኩነታት ምስ በጽሑ፣ ቆልዓ እንድሕር ኣዕዘምዚሙ፣ I didn't have money፣ ሰልዲ ኣይነበረንን። If I had had money, I would have bought you። ኣብኡ ከለና ሰልዲ ነይሩኒ እንተዝኸውን ዓዲገልካ ምሃለኹ። ኦኬ። ግን ኣብኡ ከለና ሰልዲ ኣይነበረንን። ስለዚ ኢምፖሲብል። ሰልዲ ኣይነበረንን ሽዑ ኣይዓደግኩልካን። ኦሮማይ እያ እታ ዘረባ። ኦኬ። ነዚኣ ብኻልእ ኣብነት ንርኣያ። ካልኣይቲ ኣብነት። ክልተ ኣዕሩኽ A and B። A ክገይሽ ደልዩ ግን መኪና ተባላሽያ ኣላ። ኣብ ምዕራይ ከኣ በይኑ ይኽእል ኣይ ንዓርኩ ሓቶ። Can you help me repair the car? I want travel. Can you help me repair the car? መኪና ምዕራይ ሓግዘኒ ይብሎ ንዓርኩ። Let me check my program። መደባተይ ክሪኦ ግዜ ተልዩኒ። If I have time, I will help you. ፖሲብል ወይ ፕሮባብል ንብሎ። If I have, present tense, if I have time, I will help you። ግዜ ተለኒ ክሕግዘካ እየ፣ ጽናሕ መደበይ ክሪኦ። ኦኬ። Then መደቡ ምስ ረኣየ ኩሉ ሰዓታት ብቆጸራን ብገለን ተታሒዙሉ የብሉን ግዜ። Oh, sorry, I don't have time. If I had time, I would help you repair the car. ሶሪ፣ መደባት ብዙሕ ኣለኒ፣ ግዜ የብለይን። ግዜ ተዝህልወኒ ምሓገዝኩኻ ነይረ። እቲ ክሕግዘሉ ዘለዎ ግዜ ገና ኣይሓለፈን። ግን ካልእ ስራሕ ስለ ዘለዎ ኣይክሕግዞን እዩ። እንተዝህልወኒ ግዜ ምሓገዝኩኻ። If I had time፣ ግዜ እንተዝህልወኒ፣ I would help you፣ ምሓገዝኩኻ ይብሎ። ኦኬ። ኢምፖሲብል ኣይኮነን፣ ምኽንያቱ እቲ ግዜ ኣይሓለፈን። ብገለ ኣጋጣሚ ግዜ ተረኺቡስ ክሕግዞ እዩ። ፖሲብል ከ ኣይኮነን፣ ምኽንያቱ ብጣዕሚ ግዜ እዩ። ስለዚ 50-50 ዝኾነ ነገር። እታ ሳልሰይቲ እንታይ እያ? ኦኬ። A ናብ ስርሑ ከይድ ቢዚ ስለ ዝነበረ፣ B ከኣ ምዕራይ ስእን፣ በይኑ ክዕሪ ኣይከኣለን፣ ካብ ሓሳቡ ይተርፍ። ኦኬ። ንጽባሒቱ ይራኸቡ። A, yesterday I asked you to help me repair the car. You didn't help me. ሕጂ A፣ ትማሊ ሓግዘኒ ኢለካ፣ ስለ ዘይሓገዝካኒ ካብ ሓሳበይ ተሪፈ የዕዘምዝም ኣሎ። B, I told you I didn't have time. If I had had time, I would have helped you. ግዜ ነይርኒ እንተዝኸውን ሓጊዘካ ምሃለኹ ነይረ። ኦኬ። ኣብታ ሰዓት እቲኣ ግን ግዜ ስለ ዘይነበረኒ፣ ሕጂ ከዓ ሓሊፉ። እታ ክገሸላ ዝግባእ ግዜ ሓሊፋ። ዋላ ግዜ ተሎ ዋላ ትሕግዞ ሓቲ መደብ ተሪፉ እዩ። ስለዚ impossible. If I had had time፣ ግዜ ነርኒ እንተዝኸውን ሓጊዘካ ምሃለኹ። I would have helped you. ሕጂ ሳይም ተዛረብና ብዛዕባ እዚ ይብል ኣሎ። ስለዚ ዘይነበረኒ ግዜ ግን ኣይሓገዝኳ። ኦሮማይ እያ እታ መልሲ ሕጂ እውን። ስለዚ እዚ እቲ impossible condition ንብሎ። Had had. ኦኬ፣ ሓንቲ ሳልሰይቲ ኣብነት ንርኢ ኢና። ተማሳሳሊ መልክዕ። ሃይለ ካብ ካምፓላ ናብ ኣስመራ ይብገስ። ስለዚ ንሄለን እንታይ ይብላ? ንኣስመራ ብገስ ኣለኹ። If you write a letter, I can take it for you. If you write a letter፣ ደብዳቤ ተፅሒፍኪ ፅባሕ ክመላልኪ። ኦኬ? If you write a letter, I can take it for you. ደብዳቤ ተፅሒፍኪ ክመላልኪ እኽእል እየ። ኦኬ? ሕጂ ብድሮ ነገር ኣሎ። ደብዳቤ ናይ ምፅሓፍ ዕድል እኹል ኣለዋ። ተፅሒፋ ክመላላ ምዃኑ ኣረጋጊፁ ኣሎ። Probable 100% ትኽእሎ ዝመስል ነገር። ኦኬ፣ ንፅባሒቱ ታክሲ ደው ኣቢሉ ምስ ተበገሰ ይሓታ። ደብዳቤ ንፃሕፈት ረሲዓቶ ይፃሕፈት። Sorry, if you wrote a letter, I would take it for you. ደብዳቤ ፅሒፍቲ ትኾነ ሕጂ ተመላእኹልኪ ነይረ። ስለዚ ፀሓፍኪ ከይሓዝኩልኪ ክኸይድ ኣለኹ። ኣይበፅሐን ገና ኣስመራ ኣይከደን። 2 ደቂቕ ሂባቶ ወይ 2 ደቂቕ ሂብዋ ፅሕፍ ፅሕፍ ኢላ ትወፅ ትኽእል ትኸውን። ወይ ምስኡ ብታክሲ ከይዳ ኣብታ ታክሲ ትፅሕፍ ትኽእል ትኸውን። Totally impossible ኣይብልና፣ ግን ዝተኸሎ ፀቢቡ። ስለዚ ፀሓፍኪ ኣይወስደክን ኢኸ፣ ከይሓዝኩ ይኸይድ ኣለኹ ይብል ኣሎ ማለት። If you wrote a letter፣ ፅሒፍኪ ተትኾኒ፣ I would take it for you. ፅሒፍኪ ተትኾኒ ምወሰድኩልኪ ነይረ። ስለዚ ፀሓፍኪ ይወስደልክና ኣለኹ እያ። ኦኬ? ተኽእሎ ግን ዜሮ ኣይኮነን። ካልእ ሳልሰይቲ ኮንዲሽን ንርአ። ሃይለ ኣስመራ በፂሑ መደባት ወዲኡ ምስ ተመልሰ ኣስመራ ደብዳቤ ከይሓዝካ ከድካ እንታይ ኢላቶ? You didn't write፣ ኣይፀሓፍክን። If you had written፣ ፅሒፍኪ ነይርክ እንተትኾኒ፣ I would have taken it for you. ሕጂ ኣብፅሕያ ምሃለኹ ነይረ። ሕጂ ኣይፀሓፍክን፣ ኣየብፃሕክዋን። ከየብፃሕካ ተመሊሰ ተወዲኡ። This is impossible ንብሎ condition. Impossible condition. If you had written a letter፣ ፅሒፍኪ ነይርክ እንተትኾኒ ቅድሚ ምብጋሰይ፣ ኣብ ካምፓላ ከለኹ ነስመራ ቅድሚ ምብጋሰይ፣ I would have taken it for you. ወሲደልኪ ምሃለኹ፣ ኣብፅሐልኪ ምሃለኹ። ሕጂ ስድራኺ ምክቦ ምሃለኹ ወይ ኣንቢቦሞ ምሃለኹ። ኣይፀሓፍክን፣ ኣይተመላእኹልክን፣ ሓሊፍካ ትዕድል። This is what you call impossible condition. ሕጂ እታ ሕቶ እንታይ? ስለምንታይ had had? ስለምንታይ ኢና ክልተ had ንጥቀም? ነዚኣ ንርአ። እታ ስትራክቸር ተሪእና ናይ past perfect had plus verb 3 እያ። Had written, had finished, had completed. If I had written, if you had played, if you had, had plus verb 3. Had ኩሉ ሻዕ ኣላ። Verb 3 ማለት ከዓ play, played, played ተሳሲት እያ። ወይ write, wrote, written ተሳሲት ማለት እዩ። ተሳሲት ፎርም ናይ verb had plus verb 3። ሕጂ ንርአያ። If the verb is play፣ እታ verb play ኮይና እንታይ ትኸውን እታ perfect tense? If I had played። እታ verb write ኮይና if I had written። እታ verb do ተኮይና if I had done፣ ናይ do verb 3 ማለት እዩ። እታ verb have ተኮይና ናይ have verb 3 had እዩ። ስለዚ if I had had ትኾን ኣላ። ስለዚ had ትድገም ዘላ እታ ቀዳመይቲ had perfect maker እያ። እታ ካልኣይቲ had እታ ቀንዲ verb እያ። ምክንያቱ እታ verb እንድሕር play ኮይና ክልተ had የብልናን። If I had played እያ ትኸውን። እታ verb have ተኮይና ግን ናይ have past 3፣ I mean past participle ወይ verb 3 had እዩ። ስለዚ if I had had። ስለዚ ክልተ had ብሓንሳብ ዝመፃሉ ኣብዛ ኮንዲሽን እዚኣ እያ። I hope፣ እታ ንምንታይ ክልተ had ንጥቀም ትብል፣ ከምኡውን እተን ሰለስተ ፎርምስ ናይ ኮንዲሽናልስ ነፂረን ክኾና፣ እንተዘይኮነ ብካልእ ኣጋጣሚ እውን፣ ንዝሰፍሐ ክርእዩና። Thank you very much for attending. Have a nice time. Bye bye.